بسم الله الرحمن الرحيم، وبه الإعانة بدءا وختما، وصلى الله على سيدنا محمد ذاتا ووصفا واسما، وبعد، السلام عليكم ورحمة الله تعالى وبركاته. ክሳብ ሕጂ ኣርእስትና ኣብ ረመዳን ወይ ከኣ ብዛዕባ ረመዳን እዩ ዘሎ። ናይ ሎማዓንቲ ርእስና እንሻ ኣላሁ ተዓላ ረመዳን ሸህሩል ቅያም ዝብል ይኸውን ማለት እዩ። ስለዚ ክቡራት ኣሕዋት፣ ኩሉ ግዜ ረመዳን ምጻእ ክብል እንከሎ፣ ከምቲ ንፈልጦ ምስኡ ተጎዝጊዙ ዝመጽእ ሰላት፣ ሰላት ተራዊሕ እዩ ማለት እዩ። ስለዚ ናይ ሎሚ ኣርእስትና ብዛዕባ ሰላት ተራዊሕ ይኸውን። ስያመ ሰላት ተራዊሕ ካበይ እዩ መጺኡ ወይ ከኣ ብምንታይ እዩ ተራዊሕ ተባሂሉ እንተ ደኣ ኢልና፣ ሰላት ተራዊሕ ካብ ራሓ ወይ ከኣ ዕረፍቲ ዝተወሰደ ስም ኮይኑ፣ ድሕሪ ነፍሲ ወከፍ ኣርባዕተ ረክዓ እናዕረፉ ይሰግድወን ስለ ዝነበሩ፣ እዚ እዩ እቲ ቀንዲ ስያመ ናይ ሰላት ተራዊሕ ማለት እዩ። መበገሲኡ ኣመጻጽኣ ሰላት ተራዊሕ ከምቲ ክልተ መሻይኽ ቡኻሪ ወሙስሊም ካብ ስትና ዓኢሻ ረዲየላሁ ዓንሃ ዝሰነድዎ፣ ረሱል ሰለላሁ ዓለይሂ ወሰለም ኣብ መስጊድ ሰላት ተራዊሕ ንሰለስተ ወይ ኣርባዕተ መዓልቲ ጥራይ እዮም ኣስጊዶም። ሰባት እናበዝሑ ክመጹ ምስ ጀመሩ፣ ኣብ መወዳእታ ለይቲ ረሱል ሰለላሁ ዓለይሂ ወሰለም ካብ ገዝኦም ከይወጹ ተሪፎም። ንግሆ ምስ ኮነ ንሰሓባ እንታይ ኢሎሞም? ትማሊ ተኣኪብኩም ነይርኩም። ክመጸኩም ወላ ሓንቲ ዝኸልክለኒ ወይ ዝዓገተኒ ነገር ኣይነበረን። እንታይ ደኣ ሰላት ተራዊሕ ግዴታ ወይ ከኣ ፈርዲ ከይትኾነኩም ስለ ዝፈራሕኩ ጥራይ እየ ኢሎሞም ማለት እዩ። ብኸምዚ ድማ ረሱል ሰለላሁ ዓለይሂ ወሰለም ክሳብ ዝሓልፉ ግዜ፣ ሰይድና ኣቡበከር ስዲቅ ረዲየላሁ ዓንሁ ንመፈለምታ ግዜ ማለት እዩ፣ ኸሊፋ ሰይድና ዑመር፣ በብዘለዎ ፋሕፋሕ ኢሎም እናሰገዱ ብሓደ ኢማም ከይተጠርነፉ ይሰግዱ ነይሮም ማለት እዩ። ኣብ መበል 14 ዓመት ሂጅራ ወይ ከኣ ሂጅርያ፣ ሰይድና ዑመር ንኡበይ ብኒ ከዓብ መራሒ ኢማም ብምግባር 20 ረክዓ ከም ዘስገድዎም ገበሩ ማለት እዩ። ኣብ 14 ሂጅርያ። ድሕሪኡ ዝመጽእ እንታይ እዩ? ከምዚ ክንብሎ ዝጸናሕና፣ ሰይድና ዑመር ንኡበይ ብኒ ከዓብ መራሒ ኢማም ብምግባር 20 ረክዓ ከም ዘስገድዎም ይፍለጥ ማለት እዩ። ሕክሚ ሰላት ተራዊሕ እንታይ እዩ እንተ ደኣ ኢልና፣ ጅምሁር ዑለማ ወይ ከኣ ብኢትፋቅ ዑለማ ዝተሰማምዕሉ፣ ኩሎም ዑለማ ዝተሰማምዕሉ ፍትውቲ ሱና ወይ ከኣ ሙስተሓባ፣ ፍትውቲ ሱና እያ ማለት እዩ። ብልጸት ምስጋድ ኣብ ረመዳን ዝምልከት ከኣ ረሱል ሰለላሁ ዓለይሂ ወሰለም እንታይ ይብሉ? ብዋዕዲ ናይ ረቢ ኣሚኑ ኣጅሪ ደልዩ ተራዊሕ ዝሰገደ ዝቐደመ ዘንቡ ይመሓር ወይ ከኣ ዝቐደመ ዘንቡ ይሕጸበሉ ይብሉ ማለት እዩ። እዚ ድማ ረዋሁ ልቡኻሪ ወሙስሊም ወይ ከኣ ክልተ መሻይኽ ዝሰነድዎ ሓዲስ ማለት እዩ። ብዝሒ ረክዓት ከ ክንደይ እዩ? ተራዊሕ ክንደይ እዩ ዝስገድ ኣብ ዝብል ኣርእስቲ ከኣ፣ ቀዳማይ ናይ ኣርባዕተ መዛሂብ፣ እዚኦም ኣርባዕተ መዛሂብ ንብሎም ዘለና፣ ኣቡ ሓኒፈ፣ ሻፊዒ፣ ኢማም ኣሕመድ፣ ኢማም ማሊክ። ናይዚኦም ኣርባዕተ መዝሃብ ፍሉጥ እዩ። መዝሃብ፣ ኣርባዕተ መዛሂብ ፍሉጣት እዮም። ናይ ብዙሓት ዑለማ ርእይቶ እንታይ እዩ? 20 ረክዓ። ብዝሒ ረክዓት ቀዳማይ ናይ ኣርባዕተ መዛህብን ናይ ብዙሓት ዑለማእን ርእይቶ 20 ረክዓ እዩ። እዚ ማለት፣ ሰሓባ ረዲየላሁ ዓንሁም፣ ኣንሳር፣ ሙሃጅሪን ብሓደ ኢማም ብትእዛዝ ሰይድና ዑመር ዝሰገድዎ ብዝሒ እዩ ማለት እዩ። ብዘይ ተቃውሞ ብሙሉእ ስምረት ይሰግድዎ ነይሮም ማለት እዩ። ሳኢብ ኢብን የዚድ ዝተባህሉ ሰሓባ እንታይ ይብሉ? ኣብ ግዜ ሰይድና ዑመር ረዲየላሁ ዓንሁ ሰባት ኣብ ረመዳን 20 ረክዓ ተራዊሕ ይሰግዱ ነይሮም ይብል ማለት እዩ። ካልእ እውን ቡኻሪ ዝሰነድዎ ድማ ሰይድና ዑመር ረዲየላሁ ዓንሁ ሰባት ኣኪቦም ብሓደ ኢማም ክሰግዱ ድሕሪ ምእዛዞም ተኣኪቦም ብኢማምነት ኡበይ ኢብኒ ከዓብ ረዲየላሁ ዓንሁ ተመሪሖም ክሰግዱ ምስ ረኣይዎም ሰይድና ዑመር ደስ ኢልዎም። እንታይ ድማ ኢሎም? ብልጽቲ ቢድዓ ወይ ከኣ ኒዕመል ቢድዓ ኢሎም ማለት እዩ። ስለምንታይ እዮም ኒዕመል ቢድዓ ኢሎም? ረሱል ሰለላሁ ዓለይሂ ወሰለም፣ ከምዚ ክንብሎ ዝጸናሕና 20 ረክዓ ኣይሰገዱን፣ ሰለስተ መዓልቲ ወይ ከኣ ኣርባዕተ መዓልቲ ጥራይ እዮም ሰጊዶም ማለት እዩ። ሰይድና ዑመር ግን እቲ ነገር እንታይ ገይርዎ? ኢማም ገይሮም፣ ኢማም ኡበይ ብኒ ከዓብ ገይሩ 20 ረክዓ ከም ዝሰግዱ ገይርዎ ማለት እዩ። ከምዚ እቲ ቅድሚት ዝሰማዕናዮ ድማ እንታይ ኢሉ? ኒዕመል ቢድዓ። ቢድዓ ናብ ሓሰናን ሰይኣን እዩ ዝኽፈል። እዚ ድማ ጽቡቕን ሕማቕን እዩ ዝፍለጥ ማለት እዩ። ስለዚ እንታይ ኢሉ ንብል ኣለና? ኒዕመል ቢድዓ። ቢድዓ ከኣኒ ኣብ ሓሰናን ሰይኣን እዩ ዝኽፈል። እዚ ድማ ሕማቕን ጽቡቕን ከም ዝምቀል ሰይድና ዑመር የመልክተና ኣሎ ማለት እዩ። ምስ ሸርዒ ዘይጋጮ ሓሰና ክበሃል እንከሎ፣ ምስ ሸርዒ ዝጻረር ድማ ሰይኣ ይበሃል ማለት እዩ። ከምቲ ኢማማት፣ ከም በዓል ኢማም ሻፊዒ፣ ኢብኒ ሓጀር ኣልዓስቀላኒ፣ ኣልኢማም ዒዘዲን ኢብኒ ዓብዲሰላም፣ ካልኦት ዑለማእ ዘስመሩሉ ቢድዓ ከም ትኽፈል፣ እዚኦም ዑለማ ክንጠቕሶም ጽናሕና፣ ቢድዓ ከም ትኽፈል ዘረጋገጹ ዑለማ እዮም ማለት እዩ። ከም በዓል ኢማም ሻፊዒ፣ ኢብኒ ሓጀር ኣልዓስቀላኒ፣ ኣልዒዝ ኢብኒ ዓብዲሰላም፣ ካልኦት ዑለማን ዘስመሩሉ ነገር እዩ ማለት እዩ። ንኣብነት ኣብ ግዜ ረሱል ሰለላሁ ዐለይሂ ወሰለም ፋሕ ኢሉ ዝነበረ ቁርኣን ኣብ ሓደ ኪታብ ምጥርናፍ፣ እዚ ሕጂ ዝተጠርነፈ እዩ ማለት እዩ። ኣብ ግዜ ረሱል ሰለላሁ ዐለይሂ ወሰለም ከምዚ ሕጂ ዘሎ ጥርኑፍ ኪታብ ኣይነበረን። እንታይ ደኣ ነይሩ? ሓንቲ ኣያ ምስ ሓደ ሰሓቢ፣ ሓንቲ ኣያ ምስ ሓደ ሰሓቢ። ዳሕራይ ግን እንታይ ኮይኑ? ተጠርኒፉ ማለት እዩ። እዚ ሕጂ ቢድዓ ሰይኣ ክንብሎ ኣይንኽእልን ኢና። ድሕሪ ረሱል እኳ ተመጸ ቢድዓ ሰይኣ ኢልና ክንገልጾ ኣይንኽእልን ኢና። እንታይ ደኣ ቢድዓ ሓሰና ይበሃል ማለት እዩ። ካልእ ከኣ ረሱል ሰለላሁ ዐለይሂ ወሰለም እንታይ ኢሎም? ሓዲስ ኣይትጽሓፉ ኢሎም ማለት እዩ። ከምኡ እውን ንሪኦ ኣለና ሕጂ ብዙሕ ኪታብ፣ ኣሓዲስ፣ ሳሒሕ ቡኻሪ፣ ሳሒሕ ሙስሊም፣ ሱነን ኢብኒ ማጃ፣ ሱነን ኢብኒ ዳውድ፣ ሱነን ነሳኢ፣ ገለ መለ፣ እዚ ኩሉ ተኣኪቡ ንሪኦ ኣለና ማለት እዩ። እዚ ኩሉ እንታይ እዩ? ቢድዓ ሓሰና እዩ። ወላ ሓንቲ ምስ ቢድዓ ሰይኣ ዝተኣሳሰር ነገር የብሉን ማለት እዩ። 20 ረክዓት ንኣማኢት ዘመናት ተሰጊዱሉን ይስገደሉን ኣሎ ማለት እዩ። በዚ መሰረት ኩሉ ዝፈልጦ ኣብታ ቂብላ ናትና ማለት እዩ፣ ኣብታ ቂብላ ናትና ዝኾነት ማካን መዲናን ክሳብ ሕጂ ክንደይ ይስገድ ኣሎ? 20 ረክዓ እዩ ዝስገድ ማለት እዩ። ስለዚ 20 ረክዓ ይስገድ ኣሎ። ኣብ ማካን መዲናን 20 ረክዓ ይስገድ ኣሎ። ማካን መዲናን እዚ 20 ረክዓ እዚ ረሱል ሰለላሁ ዐለይሂ ወሰለም 20 ረክዓ ስለ ዘይሰገዱ ኣይንሰግድን ኢና ኣይበሉን። እንታይ ደኣ ይሰግዱ ኣለዉ ማለት እዩ። ዳሕራይ ድሕሪኡ ክመጸና እቲ ሰበብ ማለት እዩ። ካልኣይ ርእይቶ ተራዊሕ 36 ረክዓ ዝብል ናይ ማሊክያ እዩ። ኣብ መዝሃብ ኣልማሊኪ ኸኣ 36 ረክዓ ዝብል እዩ። ሳልሳይ ርእይቶ ሸሞንተ ረክዓ ዝብል ሓዲስ እቲ ንዓኢሻ ረዲየላሁ ዓንሃ ምርኩስ ዝገበርኦ እንታይ ይብላ? ረሱል ሰለላሁ ዐለይሂ ወሰለም ኣብ ረመዳን ይኹን ኣብ ካልእ ግዜ ምስ ዊትሪ ካብ 11 ረክዓ ንላዕሊ ይውስኹ ኣይነበሩን። ኣብ ካልእ ሪዋያ ድማ 13 ረክዓ ይሰግዱ ነይሮም ይብላ ማለት እዩ። ኢብኒ ሓጀር ብዛዕባ ተራዊሕ ሸሞንተ ርእይቶ ኣሎ ይብሉ። ኢብኒ ሓጀር ኣልዓስቀላኒ ካብ ዑለማእ እንታይ ይብሉ? ብዛዕባ ተራዊሕ ሸሞንተ ርእይቶ ኣሎ ይብሉ። ቀዳማይ 16 ይስገድ እዩ። 10፣ 34፣ 40፣ 46፣ እዚ ኩሉ ማለት እዩ። ኢብኒ ተይሚያ ኣብ ፈታውኡ እንታይ ይብል? ብሓቂ ኩሉ ዝተባህለ ጽቡቕ እዩ ድሕሪ ምባል፣ ቅያም ረመዳን ካብ ረሱል ሰለላሁ ዐለይሂ ወሰለም ዝመጸ ውሱን ቁጽሪ ኣለዎ፣ ኣይወሰኾ ኣይጎድሎ ዝብል ተጋግዩ ኣሎ ይብል ማለት እዩ። ኢብኒ ተይሚያ ንባዕሉ እንታይ ይብል? ሰላተ ተራዊሕ ውሱን እዩ፣ ካብ ረሱል ሰለላሁ ዐለይሂ ወሰለም ውሱን እዩ መጺና፣ ሸሞንተ እየን ገለመለ ዝብሉ ሰባት ኣለዉ። እዚ ሕጂ ኢብኒ ተይሚያ እንታይ ኢሉ መሊሱሎም ኣብቲ ናቱ ፈታዋ? ኩሉ እዚ ክበሃል ዝጸንሐ ርእይቶታት ናይ ዑለማ ጽቡቕ እዩ ድሕሪ ምባል፣ ቅያም ረመዳን ካብ ረሱል ሰለላሁ ዐለይሂ ወሰለም ዝመጸ ውሱን ቁጽሪ ኣለዎ፣ ኣይውስኽ ኣይጎድል ዝብል ሰብ ተጋግዩ ኣሎ ይብል ባዕሉ ማለት እዩ ኢብኒ ተይሚያ። ነዚ ኩሉ ቃላት ናይ ዓበይቲ ዑለማ ጭቡጥ መርትዖ ሰጊሩ ካብ ሸሞንተ ረክዓ ምውሳኽ ቢድዓ እዩ ዝብል እንተሃልዩ፣ እዚ ድፍረት ጥራይ እዩ ክበሃል ዝከኣል። ቃላቱ ኸኣ ልክዕ ፍሩስ እዩ ይኸውን። كم جاد من فضله قبل السؤال، وكم أعطى وأغنى بمحض